ሰላም ዝኸበርኩም ተዓዘብቲ፣ ንሎሚ ሰሉስ ዝተዳለወ መደብ ስፖርት እንሆ፣ ምክትታልኩም ብኽብሪ ንዕድም። ማእከል ማራቶን። ኣብ ሃገርና ብዓይነቱን ኣወዳድብኡን ፍሉይ ዝኾነ ውድድር ኣትሌቲክስ ማእከል ማራቶን ንኹሉ ክሳተፍን ክወዳደርን ዝደሊ ዜጋ ንሰንበት 18 ብምዕሩግ ኣገባብ ተዳልዩ ከም ዘሎ ኣዳላዊት ኮሚተ ማእከል ማራቶን ተበስር። ማእከል ማራቶን ን13 ንኡሳን ዞባታት ርእሰ ከተማ ኣስመራ ተቐኒቱ ዝሓልፍ ዓቢ ውድድር እዩ። እዚ ውድድር ንመጻኢ ልክዕ ከምቶም ዓበይቲ ናይ ዓለምና ናይ ማራቶን ውድድራት ክኸውን ብዝኽእለሉ መንገዲ ተዳልዩ ብምህላዉ ኣብ በኹሪ እዚ ውድድር ምስታፍ ታሪኻዊ ይገብሮ። ኣብ ውሽጢ ሃገር ዓቢ ውድድር ክረኽቡ ዘይከኣሉ ተካእቲ ኣትለታት ሽም ዝረኽብሉ ባይታ ከም ምዃኑ ከኣ ብፍላይ መንእሰያት ዓቕሞም ዘርእዩሉን ኣብ ጎኒ ዓበይቲ ኣትለታት ኮይኖም ዝጎይሉን ውድድር ይገብሮ። ማእከል ማራቶን 42 ኪሎ ሜተር፣ 21 ኪሎ ሜተር፣ 10 ኪሎ ሜተር፣ 5 ኪሎ ሜተር ርሕቐት ዝሽፍን ውድድር ዝሓቖፈ እዩ። እዚ ውድድር ኣብ ኣፍ ደገ ቤት ጽሕፈት ምምሕዳር ዞባ ማእከል ዝጅምር ኮይኑ፣ ኣብ ውሽጢ ስታድየም ኣስመራ ከኣ ብምዕሩግ ኣገባብ ክዛዘም እዩ። ኣብዚ ውድድር ንዝተዓወቱ ናይ ልዕሊ ፍርቂ ሚልዮን ናቕፋ ግንዖ ተዳልዩሎም ኣሎ። ብፍላይ ኣብ ውድድር ማራቶን ንቐዳማይ 60,000 ናቕፋ፣ ንኻልኣይ 30,000 ናቕፋ፣ ንሳልሳይ ድማ 20,000 ናቕፋ ሽልማት ተቐሪቡ ኣሎ። ሰንበት 18 ታሕሳስ ልክዕ ሰዓት 8 ቅድሚ ቀትሪ ጥራይ ኣብ ቤት ጽሕፈት ምምሕዳር ዞባ ማእከል ተረኸቡ። ማእከል ማራቶን ንኽብሪ፣ ማእከል ማራቶን ንዝኽሪ፣ ማእከል ማራቶን። ንዝያዳ ሓበሬታ ብቁጽሪ ቴሌፎን 11 19 36 ናብ ቤት ጽሕፈት ፌደሬሽን ኣትሌቲክስ ዞባ ማእከል ደዊልኩም ክትውከሱ ትኽእሉ። ማእከል ማራቶን። ሓደ ካብ ዓበይቲ ኣፍረይቲ ናውቲ ስፖርት ዝኾነ ኩባንያ ናይኪ ኣብ ዓመት 2017 ናይ ማራቶን ግዜ ናብ ትሕቲ 2 ሰዓት ከውርድ ዝኽእል ውድድርን ነቲ ግዜ ይኽእሉ እዮም ዝበሎም ሰለስተ ኣትሌታትን ክመርጽ እንከሎ፣ ኤርትራዊ ኣትሌት ዘርእሰናይ ታደሰ ሓደ ካብዚኦም ኣትሌታት ክኸውን ምዃኑ ተሓቢሩ። ብመሰረት ኣብ መርበብ ሓበሬታ ራነርስ ወርልድ ሪፖርት ዝወጸ ጽሑፍ፣ ብኩባንያ ናይኪ ትሕቲ 2 ሰዓት ክሃርሙ ይኽእሉ እዮም ተባሂሎም ተመሪጾም ዘለዉ ኣትሌታት ኤርትራዊ ዘርእሰናይ ታደሰ፣ ኬንያዊ ኢሉድ ኪፕቾገ፣ ኢትዮጵያዊ ሌሊሳ ዴዲሳ እዮም። ዕዉት ማራቶን ኦሎምፒክ ሪዮ ዲ ጀኔሮ ብራዚል ኬንያዊ ኪፕቾገ ኣብዚ እዋንዚ እቲ ዝበለጸ ናይ ማራቶን ጎያዪ ኮይኑ፣ ኣብ ወርሒ 4 ኣብ ለንደን ማራቶን 2:03:05 ግዜ ከም ዘመዝገበ ዝዝከር ኮይኑ፣ ክብረ ወሰን ማራቶን ክሰብር ብኣጻብዕቲ ዝቑጸራ ካልኢታት ጥራይ ተሪፈንኦ ከም ዝነበራ ይዝከር። ናይ ኢትዮጵያዊ ደዲሳ ውልቃዊ ዝበለጸ ናይ ማራቶን ግዜ 2:04:05 ክኸውን እንከሎ፣ ኣብ 2014 ኣብ ኒውዮርክ ማራቶን ካልኣይ፣ ኣብ 2015 ድማ ተዓዋቲ ቦስተን ማራቶን ክኸውን ክኢሉ ዝነበረ ኣትሌት እዩ። ዘርእሰናይ ታደሰ ድማ ዋላ እኳ ናይ ማራቶን ግዜኡ ምስዞም ኣቐዲሞም ዝተጠቕሱ ክልተ ኣትሌታት ዝነጻጸር እንተዘይኮነ፣ ዝበለጸ ናይ ፍርቂ ማራቶን ግዜ ዘለዎ ኣትሌት ብምዃኑ፣ እሞ ድማ እቲ ንሱ ዝሃረሞ ናይ ፍርቂ ማራቶን ግዜ ድሕሪ 2010 ክሳብ ሕጂ ክስበር ኣይተኻእለን። ንናይ ዘርእሰናይ ናይ ፍርቂ ማራቶን ክብረ ወሰን ማለት 58:23 ከምኡውን 58:31 ክሳብ ሕጂ ክጽግዖ ዝኸኣለ ኣትሌት የለን። ኣብዚ እዋንዚ ከም ክብረ ወሰን ማራቶን ተታሒዙ ዘሎ ግዜ 2:02:57 ክኸውን እንከሎ፣ ነዚ ግዜ እዚ ናብ ትሕቲ 2 ሰዓት ምውራድ ኣዝዩ ከቢድ ምዃኑ እዮም ኣብቲ ዓውዲ ዕሙቕ ዝበለ ኣፍልጦ ዘለዎም ክኢላታት ዝገልጹ። ኣብዚ ጉዳይ እዚ ክኢላታት ነናቶም ናይ ግዜ መቓን ዘቐመጡ እኳ እንተኾኑ፣ ጆስ ሄርመን ዝተባህለ ክኢላ ኣብ ዝሃቦ መግለጺ ግን፣ ትሕቲ 2 ሰዓት ናይ ማራቶን ግዜ ምናልባት ኣብ 2019 ክህረም ይኽእል ይኸውን እዩ። ናይ ሎሚ ኣትሌታት ግን ነቲ ግዜ ዝኸውን ቁመና ኣይሃነጹን ዘለዉ ክብል ገሊጹ። እዚ ብኩባንያ ናይኪ ተበጊሱ ዘሎ ሓሳብ ኣብቶም ልሙዳት ናይ ማራቶን መድረኻት ክምዝገብ ዘለዎ ተኽእሎ ጸቢብ ምዃኑ እዩ ዝሕበር። ስለ ዝኾነ ናይኪ ናይ በይኑ ውድድር እንተ ደኣ ሰሪዑ ድማ እቲ ክብረ ወሰን ብዓለማዊ ኣማተር ኣትሌቲክስ ፌደሬሽን ማለት ኢያፍ ተቐባልነት ክህልዎ ዘለዎ ተኽእሎ ክጸብብ ምዃኑ ተፈሊጡ። ኤርትራውያን ኣትሌታት ኣብ ዝተፈላለየ ኣህጉራዊ ውድድራት ዘካይድዎ ዘለዉ ቅልስ ዝሓለፈ ሰሙን እውን ቀጺሉ ነይሩ። ዝሓለፈ ሰንበት 11 ታሕሳስ ኣብ ቻይና ኣብ ዝተኻየደ ጓንዞ ማራቶን ስሙ ውድድር ኤርትራዊ ኣትሌት ኣብርሃም ሃብተ ራብዓይ ተርታ ሒዙ። ኣብቲ መሳጢ ተወዳዳርነት ዝተረኣየ ውድድር ኣብርሃም ነቲ ናይ 42 ኪሎ ሜተር ውድድር ብ2 ሰዓት 11 ደቂቕን 56 ካልኢትን ክዛዝሞ እንከሎ፣ ዕዉት ናይቲ ውድድር ሞሮካዊ ሳልሕ ኢድኒ ቦውሳር ድማ ብ2 ሰዓት 11 ደቂቕን 9 ካልኢትን እዩ ኣብ ሕንጻጽ በጺሑ። ኣብ 2016 ኣብ ሕቡራት መንግስታት ኣሜሪካ ኣብ ዝተኻየደ ናይ 10,000 ሜትሮ ናይ ትራክ ውድድር ናይ ኦሎምፒክ ሪዮ ዲ ጀኔሮ ናይ ግዜ መዐቀኒ ከመዝግብ ክኢሉ ዝነበረ ኣብርሃም ኣብ ውድድር ሻምፒዮን ጉያ መሮር ዓለም 2015 ሻድሻይ ደረጃ ክሕዝ በቒዑ ምንባሩ ይዝከር። እዚ ከምዚ ኢሉ እንከሎ፣ ዝሓለፈ ሰንበት ኣብ ፓሪስ ኣብ ዝተኻየደ ናይ 10 ኪሎ ሜትር ናይ ጽርግያ ውድድር ንእሽቶ ሓዉ ንኣብርሃም ዝኾነ ዓወት ንናይቲ ውድድር ግዜ ብምምሕያሽ ብ28 ደቂቕን 56 ካልኢትን ተዓዋቲ ኮይኑ። ዓወት ኣብ ውድድር ሻምፒዮን 5000 ሜትሮ ትሕቲ 20 ዓመት ዓለም ተሳቲፉ ምንባሩ ይዝከር። ኣዳለውቲ ውድድር ቱር ኣሚሳ ቦንጎ ናይ ጋቦን ዓመታዊ ኣብ ዘካይድዎ ምርጫ ብሉጽ ተቐዳዳማይ ኣፍሪቃ ንኤርትራውያን ተቐዳደምቲ ዳንኤል ተኽለሃይማኖት፣ ናትናኤል ብርሃንን መትከል ኢዮብን ካብ ዳይሜንሽን ዳታ፣ ከምኡውን ተስፎም ዑቕባማርያም ካብ ክለብ ሳርጃ ንሽልማት ዓመተ 2016 ምስ ዝቐረቡ 20 ሕጹያት ከም ዝረቑሕዎም ብመንገዲ ወግዓዊ መርበብ ሓበሬታኦም ኣፍሊጦም። ኣብቲ ተቐዳደምቲ ኣብ ውሽጢ ኣህጉር ኣፍሪቃ ከምኡውን ካብ ኣፍሪቃ ወጻኢ ብዘመዝግቦ ውጽኢት ዝምመይሉ መስርሕ፣ ዳንኤል፣ ናትናኤል፣ መትከል፣ ተስፎም ከምኡውን ደቡብ ኣፍሪቃውያን ዳረል ኢምፔይ ካብ ኦሪካ ግሪን ኤጅ፣ ሉዊስ መንተጀስ ካብ ላምፕረ መሪዳ፣ ሬናልድ ቫን ረዘንበርግ ካብ ዳይሜንሽን ዳታ፣ ሩዋንዳዊ የሱፍ ኣረሩያ፣ ጂን ባስኮ ሲጋማና ካብ ባይክ ኤይድ፣ ቫለንስ እንዳንሰይንጋ ካብ ዳይሜንሽን ዳታ፣ ኣልጄርያውያን ዓድል ባርባሪ ካብ ናስር ዱባይ፣ ዓብዱራሕማን መንሱር ካብ ሻርጃ፣ ዓዘዲን ላቓብን ሞሮካዊ ኣሰይድ ኣበላዎችን ካብ ናስር ዱባይ፣ ሙሕስን ላሕሳንን ዓድል ጀሉልን ካብ ስካይዳይቭ ዱባይ፣ ቡርኪናዊ ማቲያስ ሰርጆ፣ ኣይቮርያዊ ኢሳያካ ሲሰን ካብ ክለብ ናይስ፣ ካሜሩናዊ ክሎቪስ ካምዞሎንግ ካብ SNH፣ ከምኡ ድማ ኢትዮጵያዊ ጽጋቡ ገብረማርያም ካብ ላምፕረ መሪዳ ሕጹያት ኮይኖም ተረቒሖም ኣለዉ። ሽልማት ብሉጽ ተቐዳዳማይ ብሽክለታ ኣፍሪቃ ኣብ 2012 ዝጀመረ ኮይኑ፣ ኤርትራዊ ናትናኤል ብርሃነ ድማ ነታ ፋልመይቲ ሽልማት ምውሳዱ ይዝከር። ኣብ ዝሰዓበ ዓመታት ድማ ሉዊስ መንተጀስ፣ መኽሰብ ደበሳይን ዳንኤል ተኽለሃይማኖትን ነቲ ጽዋእ ክወስድዎ ክኢሎም።